ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሓሙስ 11 ግንቦት ፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናዶ ሒዘልኩም ቀሪበ ኣለኹ። ፈለማ ግን ሓበሬታ ኣሎና። ብምኽንያት መበል 32 ዓመት ጽምብል ናጽነት ኤርትራ ብሚኒስትሪ ዜና ዝተዳለወ ንመኸተ፣ ግፍዕታት ጸላእቲ፣ ልምዓትን ካልእ መዳያትን ዝምልከት መደባት ካብ ጽባሕ ዓርቢ 12 ግንቦት ጀሚሩ ብኣገልግሎት ቴሌቪዥን ኤርትራ፣ ድምጺ ሓፋሽ ኤርትራ፣ ጋዜጣ ሓዳስ ኤርትራን ማሕበራዊ ሚድያን ብኹሉ ቋንቋታት ክቃላሕ ከም ዝጅምር ንሕብር። ቅያ ስጡም መስርዕ ሚኒስትሪ ዜና። ንምክትታልኩም ብኽብሪ ዝዕድም ምሳኻትኩም ዝጸንሕን ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ኣብ ኣስመራ ናይ ተጠቃምነት ግዜኡ ዘሕለፈ መድሃኒታት ንምውጋድ ዝተጀመረ መስርሕ ብጽቡቕ ይሰላሰል ኣሎ። መዛዘሚ ንጥፈታት 10ይ ፌስቲቫል ትካላት ላዕለዎት ትምህርቲ ይቕጽል ኣሎ። ኣብ ጀርመን ከተማታት ሙንሽን፣ ኑርንበርግን ካርልስሩሄን ኣብ ምሕያል ውዳበታት ተዘትዩ። ኣብ ዜናታት ወጻኢ፣ እስራኤል ንካልኣይ መዓልታ ብወሽመጥ ቓዛ ንዝርከብ ዒላማታት ምንቅስቓስ ጂሃድ ደብዲባ። ህንዲ ኣብ 2022 ካብ ሩስያ ዝሸመተቶ ነዳዲ ካብቲ ቅድሚኡ ዝነበረ ዓመታት ብ10 ዕጽፊ ከም ዝዛይድ ተገሊጹ። ቁጠባዊ ዝቕባበ ዞባ ዩሮ ኣብ ዝሓለፈ ወርሒ ሚያዝያ ብ7 ሚእታዊት ነይሩ። ዝርዝር ዜና። መድሃኒት ፈዋሲ መርዚ ስለ ዝኾነ፣ ሕብረተሰብ ናይ ተጠቃምነት ግዜኡ ዝሓለፈን ኣብ ጥቕሚ ዘይወዓለን ብውሑስ ኣገባብ ንምውጋድ ዘኽእል ከም ፈተነ ኣብ ከተማ ኣስመራ ቆፎታት ተዋዲዱ፣ እቲ መስርሕ ጽቡቕ ይቕጽል ኣሎ። ነዚ ተበግሶ እዚ ኣመልኪቱ ወኪል ኤሪና ዮናታን ዕብዮ ዘዳለዎ ትሕዝቶ ኣሎ፣ ንግስቲ ኣዜብ ብርሃነ ከተቕርቦ እያ። ፋርማሲቲካዊ ማሕበር ኤርትራ ብምኽንያት ካብ 6 ክሳብ 11 ጉንበት ክካየድ ዝቐነየ ቅነ መድሃኒት ምስ ናይ ስራሕ መሻርኽቱ ብምውህሃድ ናይ ተጠቃምነት ግዜኡ ዝሓለፈን ኣብ ጥቕሚ ዘይውዕልን መድሃኒት ዝውገደሉ ቆፎታት ከም ፈተነ ኣብ ከተማ ኣስመራ ኣብ ዝርከባ 50 ትካላት መሸጣ መድሃኒት ኣዋዲዱ። ምክትል ኣቦ ወንበር ማሕበር ኣቶ ጠዓመ ዓንደማርያም ምስ ኤሪና ኣብ ዘካየዶ ቃለ መሕትት፣ ከም ውጽኢት ዝተኻየደ ጎስጓሳት፣ ሕብረተሰብ ኣብ ኣባይቱ ዝጸንሐ መድሃኒታት ሒዙ ናብተን ትካላት ክውሕዝ ጀሚሩ ምህላዉ፣ እዚ ድማ ውሑስን ዘይተበከለን ኣከባቢ ንምውናን ረብሓ ከም ዘለዎ ገሊጹ። ኣብ ገዛኻ መድሃኒት ብብዝሒ ምኽዛን ማለት ንጌጋ ዝዕድም ኣገባብ እዩ። ብተወሳኺ ድማ ኣብቲ ከባቢ ምስ ተጓሕፉ ድማ ከምዚ ኣቐዲሙ ዝነበረ ቅድሚ እዚ ኣገባብ ምትእትታዉ ሰብ ገለ እዋን ኣብቲ ሓፈሻዊ ጓሓፍ ይጉሕፎ፣ ገለ እዋን የቃጽሎ፣ ገለ እዋን ኣብ ሽቓቕ የእትዎ፣ ገለ እዋን እውን ኩዒቱ ይቐብሮ። ኩሉ እዚ ድማ ዘይቅኑዕ ኣገባብ እዩ። ንኣከባቢ ይብክል እዩ። ኣከባቢ ተበኪሉ ኣሎ ማለት ድማ ገዛእ ርእስኻ እውን ምሕማምካ ኣይተርፈካን እዩ ማለት እዩ። ስለዚ ክልተ ነጥቢ እየን ዘለዋ ማለት እዩ። ኣብ ገዛ ምኽዛን ኣፋውስ በቲ ሓደ ወገን ጌጋ ናይ ፍወሳ ከጋጥም ይኽእል እዩ። በቲ ካልኣይ ወገን ድማ ኣከባቢ እውን ክብክል ይኽእል እዩ። ስለዚ ፋርማሲቲካዊ ማሕበር ኤርትራ ነዚ ነገር እዚ ስለ ዝነቕሓሉ ስጉምቲ ክወስድ ምስ ዝምልከቶም መሻርኽቲ ብምርድዳእ ዕብይ ዝበለ ፕሮጀክት ኣበጋጊሱ ኣሎ። ኣቶ ጠዓመ ኣስዒቡ፣ ሕብረተሰብ ብሓኪም ንዝተኣዘዘሉ መድሃኒት ብግቡእ ክጥቀመሉ፣ ምስ ዘይጥቀመሉ ድማ ኣብ ትካላት መሸጣ መድሃኒት ተዋዲዱ ኣብ ዘሎ መጓሓፊ ቆፎታት ከወግዶ ተላብዩ። ኣብዚ እዋን እዚ ኣስታት 50 ዝኸውን ቆፎ ናይ ከምዚ ናይ መድሃኒት መእከቢ ናይ ጓሓፍ ማለት እዩ፣ ኣብ ኣስመራ ኣብ ዝርከባ ፋርማሲታት ኣብ ኩለን ተዘርጊሐን ኣለዋ። እዚአን ድማ ኣገልግሎት ክህባ እየን ማለት እዩ። እቶም ሰብ ሞያ ኣብ ኩለን ፋርማሲታት ዘለዉ ድማ ሞያዊ ሓላፍነቶም ክዋፅኡ ምዃኖም ርዱእ ነገር እዩ ማለት እዩ። ከም ናይ ኩሉ ግዜ ኣካል ስርሖም ስለ ዝኾነ ንሕብረተሰብ ምግልጋል፣ ርትዓዊ ኣጠቓቕማ መድሃኒት ንኽነግስ እውን ምፅዓር ናቶም ማንዴት ወይ ናቶም ዕማም ስለ ዝኾነ ነቒሖምሉን ድሮ ይሰርሕሉ ስለ ዘለውን ዓወቱ ዘጠራጥር ኣይኮነን ማለት እዩ። ነዚ ፕሮጀክት እዚ ድማ ንምዕዋቱ ህዝቢ ከም ቀደሙ ከም ኩሉ ግዜ ንቑሕ ተሳትፎኡ ከርኢ በዚ ኣጋጣሚ ክንላቦ ንፈቱ ማለት እዩ። ኣብ ዝተፈላለየ ከባቢታት ኣስመራ ኣብ ዝርከባ ትካላት መሸጣ መድሃኒት ዝነጥፉ ዘለዉ ሞያውያን ብግደኦም፣ እቲ መደብ ንንቕሓት ሕብረተሰብ ኣብ ሳዕቤናት ግዜኡ ዝሓለፈ መድሃኒት ክብ ንምባል ሓጋዚ ምዃኑ ብምጥቃስ፣ ጎኒ ጎኒ ስርሖም ብዛዕባ ምውጋድ ግዜኡ ዝሓለፈ መድሃኒታት ከስተምህሩ ምዃኖም ገሊጾም። እቲ ኣብ ትካላት ጥዕና ዝነበረ ዝተበላሸወ ማይ ኤክስፓየር ዝገበረ መድሃኒታት ወይ ክንግልገሎ ዘይንኽእል መድሃኒታት መገዱ ነይርዎ እዩ። ብግቡእ ቃጸል ማለት እጓሓፍ ነይሩ እዩ። እቲ ኣብ ነፍሲ ወከፍ ገዛ ዝነበረ መድሃኒታት ግን ስክፍታታት መሊኡ ነይሩ እዩ። ሕብረተሰብ እውን ሓትት ነይሩ እዩ፣ ብገለ ደረጃ ማለት ብመጠኑስ ሓትት ነይሩ እዩ። ብኸመይ ኢና ነወግዶ? ንኹላትና ጸገም እዩ ነይሩ። ሕጂ ፋርማሲቲካዊ ማሕበር ኤርትራ ብሕታዊ ማሕበር እዩ፣ ወለንታዊ ማሕበር እዩ። ከምዚ ዓይነት ሓሳብ ኣበጊሱ ናብ ትግባረ ምውዓሉ ብጣዕሚ ጽቡቕ ነገር እዩ። ብርግጽ እዚ ሕጂ ተበጋጊሱ ዘሎ ጎስጓስ ነቲ ሕብረተሰብ ብግቡእ እንተ ደኣ ከነሕልፎ ክኢልና፣ እቶም ኣብ ገዛ ብዝተፈላለየ መገዲ ንዝተፈላለየ ሕክምና ተኣዚዞም፣ ገሊኦም ከይተወድኡ ዝተርፉ፣ ገሊኦም ተቐሚጦም መዓልቶም ዝወድኡ ክህልዉ ስለ ዝኽእሉ፣ እዚ ኸኣ ብግቡእ ናብ ድግባእ ቦታ መሊስካ እንተ ደኣ ከተወግዶ ክኢልካ ጥራይ እዩ እቲ ሳዕቤን ናይቲ መድሃኒት ኣብ ሕብረተሰብ ደብጽሖ፣ ኣብ ገዛ፣ ኣብ ቆልዓ፣ ኣብ ሰበይቲ ደብጽሖ ኩሉ ነገር ሳዕቤኑ ከቢድ ስለ ዝኾነ፣ ማሕበር ፋርማሲቲካዊ ኤርትራ ኣበጋጊስዎ ዘሎ እዚ ናይ መድሃኒት ኣብ ገዛ ዘቤታዊ ተቐሚጡ ዝጸንሕ ናብ ዋንኡ ናብቲ ዝምልከቶ ኣካል ፋርማሲ፣ ኮሚኒቲ ፋርማሲ ይኹን ኣብ ሆስፒታላት፣ ኣብ ክሊኒካት ተመሊሱ ብግቡእ ቦታ ተቐሚጡ ክውገድ ከሎ እቲ ሳዕቤን ይጎደል ማለት እዩ። ነበርቲ ድማ ብሓኪም ዝተኣዘዘ መድሃኒት ኣብ ግዜኡ ምስ ዘይውሰድ ኣብ ጥዕና ዘውርዶ ሃስያ ቀሊል ከም ዘይኮነ ጠቒሶም፣ ተበጋጊሱ ዘሎ መስርሕ ምውጋድ ኣብ ጥቕሚ ዘይወዓለ መድሃኒታት ቀጻልነት ክህልዎ ተላብዮም። ልክዕ መድሃኒት ኣነ እንድሕር ደኣ ሓደ ሕማም ሓሚመ፣ ነታ ሕማም ክትፍውሳ ትኽእል መድሃኒት እንድሕር ሂቦምኒ፣ ኣትሊስት ነታ ሕማመይ ንክትፍውሰለይ ክጥቀመላ ኣለኒ። ከማን ግዜን ሰዓትን ከየሕለፍካ ኣብ ሰዓቱ እንድሕር ወሲድካ እቲ ግቡእ ዝተዋህበካ መድሃኒት መድሃኒትካ ክኾነካ ክእል እዩ። እንድሕር ደኣ ግዜኡን ሰዓቱን ሓሊፉን ክሰርሕ እውን ኣይክእልን እዩ። ስለዚ ናቱ ርድኢት ተጠቂምካ ነቲ ትጥቀመሉ መድሃኒት ዝተወሰድካዮ ብግቡእ ወሲድካ ብግቡእ ከዓኒ እቲ ዝጓሓፍ ተኾይኑ ትጉሕፎ፣ ትጥቀም ተኾይኑ ከዓ ክትጥቀመሉ ናተይ ኣረዳድኣ እዚ ኣለኒ ማለት እዩ። እዚ መድሃኒት እዚ ከዓ ካብ ብከላን ካብ ሕማቕ ነገራን ንኽድሕን ኣነ ኣብዚ ጓሓፍ እዚ ኣምፅአዮ። ዝኾነ እቲ ሕብረተሰብ ሲ ከይብክል ሕማቕ ነገር ንእንስሳ ኹን ንህዝቢ ኹን ንህዝቢ ኹን ከይብክለና ኢልና ዝገበርና ዘለና ኣብ ጓሓፍ ነእትዎ። እዚ መደብ እዚ ቀጻልነት ክህልዎ፣ ኣፍልጦ ክህልዎ ኣለዎ እቲ ሕብረተሰብ። ኩሉ ኣብ ተግባር ክውዕል እንተኾይኑ እቲ ሕብረተሰብ ከ ኣፍልጦ ክህልዎ ኣለዎ። ሕጂ ስለዚ እቲ ንጥቀመሉ መድሃኒት ኣምፂና ኣብ እቲ ተዋሂብና ዘሎ ቦታ ክንገብሮ ካብ ብከላን ካብ ሕማምን ከዓ ክንድሕን ንኽእል ኢና፣ ከላኸልና ንኽእል። ተኣኪቡ እንዳ ጓሓፍ ብኡ መሰረት እንድሕር ከይዱ፣ ሓደ ነቲ ጥዕናኻ፣ ካልኣይ ነቲ ጓሓፍ ኣኪብካ ከተብሎ ከለኻ ጽቡቕ እዩ። ምክንያቱስ ኣብ ገዛኻ ኣብ ክንዲ ተኾሚሩ፣ ኣብ ገዛኻ ኣብ ክንዲ ተኣኪቡ፣ ሳዕቤኑ ብዙሕ እዩ፣ ጎዳኢ ስለ ዝኾነ በዚ መንግስቲ ዘውፅኦ መሰረት ብኡ ከዓ ንሕና ተኣኪበ ከምፅኦ ክኢለ ማለት እዩ። ምውጋድ ግዜኡ ዝሓለፈን ኣብ ጥቕሚ ዘይወዓለን መድሃኒት ኣብ ከተማ ኣስመራ ከይተደረተ ኣብ ካልኦት ዞባታት እውን ክካየድ ምዃኑ ተፈሊጡ ኣሎ። ናብ ካልእ ዜና ምስ ንሰግር፣ ትምህርታዊ፣ ባህላውን ስፖርታውን ውድድራት ዘጠቓልል ንጥፈታት 10ይ ፌስቲቫል ትካላት ላዕለዋይ ትምህርቲ ኣብ ኮሌጃት ስነ ፍልጠት፣ ምህንድስናን ቴክኖሎጂን ማይ ነፍሒ፣ ከምኡ እውን ኮሌጅ ሕርሻ ሓመልማሎ ቀጺሉ ቀንዩ። ብ4 ግንቦት ኣብ ኮሌጅ ስነ ፍልጠት ማይ ነፍሒ ኣብ ዝተኻየደ መደብ ንዓውድታት ትምህርቲ ዘንጸባርቕ ስእላዊ ምርኢት ክቐርብ ከሎ፣ ኣብ ኩባንያ ዕደና ቢሻ ሓላፊ ማዕድናዊ ዳህሳስ ኣቶ ዳንኤል ወልደ ዮሃንስ፣ ዕቑር ማዕድናዊ ጸጋታት ኤርትራን ተርኡ ኣብ ምዕባለ ሃገርናን ብዝብል ኣርእስቲ ሰፊሕ ሰሚናር ሂቡ። ብ5 ግንቦት ኣብ ኮሌጅ ምህንድስናን ቴክኖሎጂን ዝተወደበ ተመሳሳሊ መደብ ድማ፣ ንኣካዳሚያዊ ንጥፈታት እቲ ኮሌጅ ዘንጸባርቕ ምርኢት፣ ከምኡ እውን መራኸቢ ብዙሃንን እወታውን ኣሉታውን ጽልዋታቱን ብዝብል ኣርእስቲ ዝተዳለወ ሰሚናር ብኣባል ሚኒስትሪ ዜና ኣቶ ሰርጸ ዮናስ ነጋሽ ዝሓቖፈ ነይሩ። ብ8 ግንቦት ኣብ ኮሌጅ ሕርሻ ሓመልማሎ ድማ ደራስን ተመራማሪ ባህልን ኣቶ ሰሎሞን ጸሃየ ባህልን ሕርሻን ብዝብል ኣርእስቲ ሰሚናር ኣካይዱ። እቲ ናይ መዛዘሚ መደብ ኣብ ነፍሲ ወከፍ ኮሌጅ ብባህላዊ መሰናዶታት ደሚቑ ምንባሩ ካብ ህዝባዊ ርክባት ሃማመተ ዝበጽሓና ሓበሬታ ኣፍሊጡ። ኣብ መወዳእታ ብመልክዕ ውድድር ኣብ ዝተዳለወ መደባት ንዝተዓወቱ ሽልማት ተዓዲሉ። ኮሌጃት ኣብ ውሽጠን ከካይዶ ዝጸንሓ ውድድራት ዛዚመን ነቲ ፍልጠት ዕጥቅና ልምዓት ዕላማና ብዝብል ቴማ ብደረጃ ሃገር ካብ 17 ክሳብ 21 ግንቦት ኣብ ኮሌጅ ምህንድስናን ቴክኖሎጂን ማይ ነፍሒ ዝካየድ 10ይ ፌስቲቫል ትካላት ላዕለዋይ ትምህርቲ ንምስታፍ ምድላዋተን ኣብ ምጽፋፍ ይርከባ። ኣብ ጀርመን ብምውሃድ ኣብያተ ጽሕፈት ጠቕላሊ ቆንስል ህዝባውን ኮማን ጉዳያት ካብ 30 ሚያዝያ ክሳብ 7 ግንቦት ኣብ ከተማታት ሙንሸን፣ ኑርንበርግን ካልስሩወን ኣብ ምሕያል ውዳበታት ብሓፈሻ ናይ መንእሰያት ድማ ብፍላይ ዘተኮረ ሰሚናራት ተኻይዱ። ኣብቲ ቅያ ስጡም መስርዕ ብዝብል ቴማ ዝተኻየደ ሰሚናራት ጠቕላሊ ቆንስል ኣቶ ክብረኣብ ተኸስተ ኣብ ህሉው ኩነታት ሃገርን ዞባናን ከምኡ እውን ኣብ ኣገዳስነት ንቑሕ ውዳበ ሰፊሕ መግለጺ ሂቡ። መንእሰያት ናይ ራእይ ሰባት ክኾኑ ዘድሊ ሞያን ትምህርትን ዓጢቖም ነብሶም ክኽእሉን ተወዳደርቲ ክኾኑን ከምኡ እውን ኣብዛ ንዓይ ይጥዓመኒ ዝበሃላ ዓለም፣ ይቕሬታ፣ ኣብዛ ንዓይ ይጥዓመኒ ዝበሃላ ዓለም ተዋሒጦም ከይተርፉ ክብርታት ሕብረተሰቦም ከይዝንግዑ ንዘሎ ቴክኖሎጂ ተጠቒሞም ህይወቶም ከማዕብሉ መሰረታዊ ምዃኑ ብምጥቃስ ውዳበታቶም ኣሐይሎም ኣብ መደባት ሃገራዊ ልምዓት ተረኦም ከዕዝዙ ከም ዝግባእ ኣዘኻኺሩ። ሓላፊ ህዝባውን ኮማውን ጉዳያት ኣብ ጀርመን ኣቶ ካሕሳይ ተወልደ ብወገኑ ታሪኽና ታሪኽ ብድሆታትን መኸተን ከምኡ እውን ታሪኽ ጅግንነትን ተወፋይነትን ምዃኑ ድሕሪ ምግላጽ ኣብ ኩሉ መድረኻት ቃልሲ ተራን ኣበርክቶን ብብሉጽ ክብርታት ዝተሃንጹ መንእሰያት ወሳኒ ከም ዝነበረ ብምብራህ እዚ ክብርታት እዚ ኣብዚ ተኣትዩ ዘሎ መድረኽ እውን ክኹላዕ ከም ዘድሊ ኣስሚሩሉ። ኣብ መወዳእታ ተሳተፍቲ ሃገራውን ሰውራውን ክብርታት ንምኹስኳስ ተመሳሳሊ ሰሚናራት ቀጻልነት ክህልዎ ብምልባው ጥርናፈ መንእሰያት ንምድልዳል ኣበርቲዖም ክሰርሑ ዘለዎም ድልውነት ኣረጋጊጾም። ፖሊስ ንኡስ ዞባ ባጽዕ ኣብ ቀዳማይ ርብዒ ዓመት ኣብ ዝተራእዩ ገበናትን በደላትን ዘተኮረ ርክብ ብ9 ግንቦት ምስ ወነንትን ሰራሕተኛታትን ትካላት ወሃብቲ ኣገልግሎት ኣካይዱ። ኣዛዚ ቀዳማይ መደበር ፖሊስ ባጽዕ ካፒተን ዓብደኑር ሸሪፍ ኣብ ዘቕረቦ ጸብጻብ፣ ኣብ ዝሓለፈ ሰለስተ ኣዋርሕ ዝተራእየ ገበናትን በደላትን ድሕሪ ምዝርዛር፣ ትካላት ወሃብቲ ኣገልግሎት ካብ ዘይሕጋዊ ንጥፈታት ተሓይበን ብቕንዕናን ብሕግን ክሰርሓ ተላብዩ። ሓላፊ ምክልኻል ገበን ኣቶ ኣማኑኤል ልኡል ብወገኑ፣ ንተራ ትካላት ወሃብቲ ኣገልግሎት ኣብ ምክልኻል ገበን ዓብዪ ምዃኑ ብምሕባር፣ ዝኾነ ናይ ገበን ወይ በደል ዘእንፍት ምንቅስቓሳት ምስ ዝርእዩ ብቐጥታ ንፖሊስ ብምሕባር ኣብ ምግታእ ገበን እጃሞም ከበርክቱ ጸዊዑ። ሓላፊ መርመራ ገበን ኣቶ ዮሴፍ ምስጉን ብግዲኡ፣ ትካላት ወሃብቲ ኣገልግሎት ስነ ምግባር ሕብረተሰብ ብዝዕቅብ መልክዕ ክዓያ፣ ሆቴላትን መዕረፊ ኣጋይሽን ድማ ግቡእ ኣተሓሕዛ መዝገብ ክኽተላ ድሕሪ ምዝኽኻር፣ ኣብ ምቅላዕ ገበንን ገበነኛታትን ግቡእ ተረኦም ንዘበርክቱ ትካላት ውልቀ ሰባትን ኣመስጊኑ። ተሳተፍቲ ድማ ሆቴላት ዝጥቀማሉ መመዝገቢ ሰነድ ጸገማት ስለ ዘለዎ ምምሕያሽ ክግበረሉ፣ ዘጋጥም ገበናት ህዝቢ ከም ዝፈልጦን ከም ዝመሃረሉን ክግበር፣ ከምኡ እውን ጎስጓሳት ቀጻልነት ክህልዎ ተላብዮም። ኣብ ንኡስ ዞባ ዓዲ ዃላ ብሞያ ምዝርጋሕ ኤሌክትሪክ ንክልተ ኣዋርሕ ብክልሰ ሓሳብን ግብርን ዝሰልጠኑ 46 መንእሰያት ብ4 ግንቦት ተመሪቖም። እቲ ስልጠና መቐጸልታ ናይቲ ዓቕምታት መንእሰያት ንምህናጽ ዝካየድ ዘሎ ጻዕሪ ምዃኑ ዝጠቐሰ ሓላፊ ሃማመተ ኣብቲ ንኡስ ዞባ ኣቶ ጀማል ኑር፣ ሰልጠንቲ ንዝቐሰሞ ሞያ ብግብራዊ ስራሕ ከማዕብሉ ተላብዩ። ንዝረኸቦ ዕድል ዝሞገሰ ወኪል ተመረቕቲ ወገኑ፣ ተመሳሳሊ ስልጠናታት በብዓውዱን በብደረጅኡን ክቕጽል ተማሕጺኑ። ኣመሓዳሪ ንኡስ ዞባ ዓዲ ዃላ ኣቶ ዓንደ መስቀል ኣድሓኖም ድማ፣ ወለዲ ንደቆም ኣብ ከምዚ ዝበለ ሞያን ጥበብን ዘዕጥቕ ውዳበ ንኽነጥፉ ከተባብዑን ባይታ ክፈጥሩን ብምዝኻር፣ እቲ ስልጠና ነቶም መንእሰያት ዕድል ስራሕ ዘውሕስ ስለ ዝኾነ፣ ነቲ ዕድል ብዝበለጸ ክጥቀምሉ ኣተሓሳሲቦም። ክቡራት ተዓዘብቲ፣ ድሕሪ እዚ ሓጻር መሰጋገሪ ንሃገራዊ ዜና ሒዘ ክምለሰኩም እየ። ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ። ክቡራት ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ሓይሊ ኣየር እስራኤል ሎሚ 11 ግንቦት ወጋሕታ ኣብ ልዕሊ ኣብ ወሽመጥ ቃዛ ዝርከብ ዒላማታት ፍልስጤማዊ ምንቅስቓስ ጂሃድ ከም ዝደብደበ ተቓሊሑ። በቲ መጥቃዕቲ ሓደ ካብ ላዕሎት ኣዘዝቲ ናይቲ ምንቅስቓስ ከም ዝተቐትለ ድማ ተገሊጹ። እቲ መጥቃዕቲ መልሰ ግብሪ ናይቲ ትማሊ 10 ግንቦት ካብ ወሽመጥ ቓዛ ክካየድ ዝወዓለ መጥቃዕቲ ሮኬታት ምዃኑ እዮም ሰብ መዚ እስራኤል ሓቢሮም። እስራኤል ካብ 9 ግንቦት ብተካይዶ ዘላ መጥቃዕቲ ኣየር ላዕሎት ኣዘዝቲ ምንቅስቓስ ጂሃድ ዝርከብዎም 25 ፍልስጤማውያን ከም እተቐትሉ እዩ ዝቃላሕ ዘሎ። መብዛሕትኦም ግዳያት ቆልዓ ሰበይቲ ምዃኖም ዝጠቐሱ ጸብጻባት፣ ከም መልሲ ግብሪ ናይዚ ዕጡቓት ፍልስጤማውያን ትማሊ 10 ግንቦት ልዕሊ 460 ሮኬታት ናብ ቴል ኣቪቭ እትርከቦ ማእከላይን ደቡባውን እስራኤል ተኲሶም። ልዕሊ 130 ካብቲ ሮኬታት ብጸረ ኣየር ተወቒዑ ከም ዝበርዓነ ሚኒስትሪ ምክልኻል እስራኤል ኣፍሊጡ። ምትፍናን እስራኤልን ዕጡቓት ፍልስጤማውያንን ኣብ ዝለዓለ ጥርዙ ዓሪጉ ብምህላው፣ ኩነታት ኲናት ከይውላዕ ስግኣት ከም ዘሎ ምስቲ ዞባ ቅርበት ዘለዎም ተንተንቲ ይገልጹ ኣለዉ። ህንዲ ካብ 2022 ካብ ሩስያ ዝሸመተቶ ነዳዲ ምስ ናይ ቅድሚኡ ዓመታት ክነጻጸር እንከሎ ብኣስታት 10 ዕጽፊ ከም ዝዛይድ ጸብጻባት ኣፍሊጦም። ኣብ 2021 ህንዲ ካብ ዝገበረቶ ጠቕላላ እታዊ ዘይተጻረየ ነዳዲ እቲ 2 ሚእታዊት ጥራይ ካብ ሩስያ ምንባሩ ዝጠቐሱ ጸብጻባት፣ ኣብ 2022 እቲ መጠን ናብ ልዕሊ 20 ሚእታዊት ክብ ከም ዝበለ ኣረዲኦም። ህንዲ መጠን ናይቲ ካብ ሩስያ እትገብሮ እታዊ ዘይተጻረየ ነዳዲ ብምዕባዩ ፋይናንስያዊ ረብሓታታ እውን እናወሰኸ ምምጽኡ ዝጠቐሱ እቶም ጸብጻባት፣ ካብ ኣቐዲማ ክትገብሮ ዝጸንሐት ወጻኢታት ልዕሊ 5 ቢልዮን ዶላር ከተድሕን ከም ዝኸኣለት ኣፍሊጦም። ሩስያ ነቲ ሃገራት ምዕራብ ኣብ ልዕሊኣ ዘጽንዖ በይናዊ እገዳታት ንዝተጸልወ ሰደድ ነዳድን ባህርያዊ ጋዝን ንምሕዋይ ንከም ህንድን ቻይናን ዝኣመሰላ ሃገራት ብናይ ገዛእ ርእሳ ባጤራ ማለት ሩበል ከምኡ ድማ ብዝሓሰረ ዋጋ ትሸጠለን ከም ዘላ ይፍለጥ። ህንዲ ካብ ሩስያ እትገብሮ ሸመተ ዘይተጻረየ ነዳዲ ከተጉድሎ ካብ ሃገራት ምዕራብ ጸቕጢ ክግበረላ እኳ ተጸንሐ፣ ኣርባሒ ኮይኑ ክሳዕ ዝረኸበቶ ከም ዘይተቋርጾ እያ ኣፍሊጣ ዘላ። ዜና ንምዝዛም ኣርእስታት ዜና ክደግመልኩም። ኣብ ኣስመራ ናይ ተጠቃምነት ግዜኡ ዝሓለፈ መድሃኒታት ዝውገደሉ ቆፎታት ተዋዲዱ ከም ዘሎ ተሓቢሩ። መዛዘሚ ንጥፈታት 10ይ ፌስቲቫል ትካላት ላዕለዋይ ትምህርቲ ይቕጽል ኣሎ። ኣብ ጀርመን ከተማታት ሙንሸን፣ ኑርንበርግን ካልስሩወን ኣብ ምሕያል ውዳበታት ተዘትዩ። ኣብ ዜናታት ወጻኢ፣ እስራኤል ኣብ ወሽመጥ ቓዛ ዝርከብ ዒላማታት ምንቅስቓስ ጂሃድ ደብዲባ። ህንዲ ኣብ 2022 ካብ ሩስያ ዝሸመተቶ ነዳዲ ካብቲ ቅድሚኡ ዝነበረ ዓመታት ብ10 ዕጽፊ ከም ዝዛይድ ተገሊጹ። ቁጠባዊ ዝቕባበ ዞባ ዩሮ ኣብ ዝሓለፈ ወርሒ ሚያዝያ ብ7 ሚእታዊት ንሂሩ። ዝኸበርኩም ተዓዘብቲ፣ ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ዕለታዊ ዜና ስፖርት ስዒቡ ክቐርብ እዩ። መሳርሕተይ ኣሚር ዓሊ ድማ ብኸምዚ ዝስዕብ ናባኹም የቕርቦ። ብወገነይ ሰላም።